ሐዋርያት ምዕራፍ 26 አግሪጳ ንጳውሎስ ዛዕባ ርእስኻ ክትዛረብ ተፈቒዱልካ ኣሎ በሎ። ሽዑ ጳውሎስ ኢዱ ዘርጊሑ ከምዚ እናበለ ክዛረብ ጀመረ። ኦ ንጉስ አግሪጳ ብዛዕባ እቲ በአይሁድ ዝኽሰሰሉ ዘለኹ ነገር ኣብ ቅድሜኻ ሎሚ መልሲ ክምልስ ስለ ዝተፈቐደለይ የመና ሕጉስ እየ። ኩሉ ስርዓት አይሁድን ክርክሮምን ኣጸቢቕካ ትፈልጥ ኢኻ። ስለዚ ድማ ብትዕግስቲ ክትሰምዓኒ እልምነካ ኣለኹ። በኣርከስ ካብ ንእስነተይ ጀሚረ ኣብ ማእኸል ህዝበይ ኣብ ኢየሩሳሌም እየ ዝዓበኹ። ዘሕለፍኩ ህይወት እውን ካብ ጥንቲ ጀሚሮም ኩላቶም አይሁድ ይፈልጥዎ እዮም። ክምስክሩ እንተደኣ ደልዮምስ ኣነ ካብቶም ብዛዕባ ሃይማኖትና ኣጸቢቖም ዝጥንቀቑ ወገን ፈሪሳውያን ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡን እዮም። ሕዚ ድማ ነታ እግዚአብሔር ንቦታትና ዝሃቦም ናይ ተስፋ ቃል ተስፋ ስለ ዝገብር ኣብ ትሕቲ ፍርዲ ደው ኢለኒ ኢኹም። እቶም 12 ነገድና ከዓ ለይትን መዓልትን ተጊሆም ንእግዚአብሔር እናምለኹ ፍጻሜ ናይዛ ቃል ተስፋ እዚኣ ይጽበዩ ነበሩ። ኣነ እውን ኦ ንጉስ አግሪጳ ስለዛ ተስፋ እዚኣ እየ በአይሁድ ዝኽሰስ ዘለኹ። እግዚአብሔር ንምውታን ከም ዘተስኦም ደኣ ስለምንታይ ከም ሓደ ዘይእመን ነገር ጌርኩም ትርእይዎ ኣለኹም። ኣነ ንባዕለይ ብዝከኣለኒ ኩሉ ኣብ ልዕሊ ስም ናይ ናዝሬት ኢየሱስ ዝጻረር ነገር ክገብር ግቡእ እዩ ኢለ ኣኣምን ነበርኩም። ነዚ ድማ ኣብ ኢየሩሳሌም ገይረዮ እየ። ካብ ሊቃነ ካህናት ስልጣን ተቐቢለ ንብዙሓት ኣመንቲ ናብ ቤት ማእሰርቲ ኣእተኽዎም። ክቐትልዎም እንተለዉ እውን ሓቢረ ተሰማማዕኹም። ኣብ ኩሉ ኣብያተ ጸሎት ድማ ብዙሕ ግዜ እናቐጻዕኹ እምነቶም ከም ዝኽሕዱ ገበርክዎም። የመና እናደድ ስለ ዝነበርኩ ከዓ ክሳዓተን ኣብ ወጻኢ ዝነበራ ከተማታት እናሰዓብኩ ኣሳግጎም ነበርኩ። በዚ ጉዳይ እዚ ብትእዛዝ ሊቃነ ካህናትን ብፈቓዶምን ናብ ደማስቆ ክኸይድ እንተለኹ ኦ ንጉስ አግሪጳ ቀትሪ ኣብ መንገዲ እንተለኹ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩን ከንጸባርቕ እንተሎ ረኣኹ። ኩላትና ኣብ ምድሪ ምስ ወደቕና ከዓ ብቋንቋ ዕብራይስጢ ሳውል ሳውል ስለምንታይ ተሳጎኒ በሊሕ ነገር እንተረገጽካ ንርእስኻ እዩ ዝገደግካ ኢሉ ዝዛረበኒ ድምፂ ሰማዕኹ። ኣነ ድማ መን ኢኻ ጐይታይ በልክዎ። ጐይታ ከዓ ኣነ እቲ ንስኻ እተሳጎ ዘለኻ ኢየሱስ እየ። ግና ተስእ እሞ ብእግርኻ ደው በል። በቲ ዝረኣኻንን ድሕሪ ሕዚ እውን ክትሪኦ ዘለኻን ኣገልጋልን ምስክርን ክትከውን ስለ ዝመረጽኩኻ እየ ዝተገለጽኩልካ። ካብ ህዝብኻን ካብቶም ናብኣቶም ዝልእኸካ ኣሕዛብን ከዓ ኸናግፈካ እየ። ንዓይ ብምእማን ከዓ ሕድገት ኃጢአት ክረኽቡ ምስቶም ብእምነት ዝተቐደሱ ድማ ርስቲ ክቕበሉ ካብ ጸልማት ናብ ብርሃን ካብ ስልጣን ንሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእኸካ ኣለኹ በለኒ። እምበኣር ኦ ንጉስ አግሪጳ ነቲ ሰማያዊ ራእይ ምእዛዝ ኣይኣበኹን እኳ ደኣ ክንስሁን ናብ እግዚአብሔር ክምለሱን ከም ዝተነሱ ዘርኢ ግብሪ ክገብሩን ቅድም ኣብ ደማስቆ ድሓር ኣብ ኢየሩሳሌምን ኣብ ኩሉ ሃገር ይሁዳን ከምኡ ከዓ ንህዛብ ወንጌል ሰበኽኩም። ብዛዕባ እዚ ከዓ አይሁድ ኣብ ቤተ መቕደስ ሓዙን ክቐትሉኒ እውን ደለዩ። እንተኾነ ክሳዕ እዛ መዓልቲ እዚኣ ረድኤት እግዚአብሔር ኣይተፈለየንን። ስለዚ ድማ ንንእሱን ንዓብይን እናመስከርኩ ደው ኢለኒ ኢኹም። ብዘይቲ ሙሴን ነቢያትን ክኸውን ከም ዘሎ ዝተዛረብዎ ካልእ ሓደ እኳ ኣይወሰኽኩን። ንሳቶም ክርስቶስ መከራ ከም ዝቕበል መጀመርታ ካብ ሞት ብምትስኡ እውን ንህዝቢ እስራኤልን ንህዛብን ብርሃን ከም ዘበስር ተዛሪቦም ነበሩ። ከምዚ ኢሉ ብዛዕባ ርእሱ ምስ ተዛረበ ድማ ፊስጦስ ዓዊሉ ጳውሎስ ዓቢድካ ኢኻ፣ እዚ ብዙሕ ትምህርትኻ ናብ ዕብዳ ነብጽሕካ ኣሎ በለው። ጳውሎስ ከዓ ኦ ክቡር ፊስጦስ እታ ጽሪት ሓቂ እዛረብ ዘለኹ እምበር ኣይዓበድኩን። እዚ ኣነ ኣብ ቅድሚኡ ደፊረ እዛረቦ ዘለኹ ንጉስ አግሪጳ ድማ
نزل نجرزي فلطوي بحبو سلزي تجرب نزل نجرزي كم زي سحتو تفلتين أو نجوس أغريبا ننبيات دو تأمن ميخا كم تأمنوا لما تفلتين أغريبا خان باولوس حتصير جزيدو كريستيان كتقبرني داليخا بلو باولوس كا انت بحتصيرو انت بنويحو نسخات راح زي كونكاس كلهم زملهم يسمعون زلون بزي زمقحي كم زخما يكونوا كاب እግዚአብሔር ዝምነ ዘለኹ እዩ بلا شعو اتنوغسن اتشمبرنيكين اتم مقامطوم انتسو كابو وزيوم مسكلو لسلساتهم እዚ ሰብኣይ እዙይ ናብ ሞት ወይ ናብ ማእሰርቲ ዘብፅሕ ሓንቲ ነገር እኳ ኣይገበረን تباهالو أغريبا خان فيستوس እዚ ሰብኣይ እዚ ናብ ቄሳር ይግባይ ኢሉ እንተዘይኸውንስ ክፍታሕ ምተገቦ ነይሩ بلو ግብረ ሐዋርያት